ካብ ቀንዲ ዕላማታት መንግስቲ ኤርትራ ኣብ ምኽዛን ማይ ቅድም ቀዳድም ምርግጋጽ ቀረብ ዝስተ ጽሩይ ማይ ንጽሬት፣ ንኢንዱስትርያዊ ኣገልግሎት፣ ንጥሪትን ሕርሻን ዝኣክል ማይ ምህላው እዩ። ነቲ ዕላማ ናብ ሸቶኡ ንምብጻሕ ክስርሓሉ ጸኒሑን ኣሎን። ኣብ ሰለስተ ናይ ልምዓት ዞባታት ናብ ካልእ መድረኽ ስራሕ ከሰጋግር ዝኽእል ዓቕሚ ንምውህላል ዓቢ ወፍሪ ተኻይዱ ኣሎ። እታ ኣብ ልምዓት ዞባ ምዕራብ ዓበይቲ ናይ ድንድላትን ጽርግያን መደብ ስራሕ ዝዛዘመት ኩባንያ ቀይሕ ባሕሪ እውን ብቐጥታ ናብ ካልእን ዝዓበየን መደብ ስራሕ ተሰጋጊራ። 2009 ብዓይነቱን ስፍሓቱን ካልእ ተመክሮ ናብ ዘቕስም ስራሕ ኣቕንዐት። ኣብ ታሪኽ ህንጸት ከርከበት እቲ ዝዓበየ ዲጋ እዩ። እቲ ኣቐዲሙ ብኤርትራውያን ኩባንያታት ህንጻ ኣብ ህንጸት ዲጋ ዝተደለበ ተመክሮ ንኤርትራ ብሓፈሻ፣ ንኩባንያ ቀይሕ ባሕሪ እውን ተሪር መንጠሪ ባይታ እዩ ነይሩ። ኣብ ህንጸት ናይቲ ደርማስ ዲጋ እውን ውሁድን ተመላላእን ስራሕ ከሰላስላ ኣኽኢልወን። እዚ መደብ እዚ፣ እታ ካብ ምህናጽ ድንድል ተኾምብያን ኣለቡን ናብ ዲጋ ከርከበት ዘቕንዐት ኩባንያ ቀይሕ ባሕሪ ዘተግበረቶ ሓሳብ፣ ዝነበረ ሓያል ጻዕርን ስራሕን ዝተሳለጠ ዕማምን ካልእን ክድህስስ እዩ። ዲጋ ከርከበት ነዊሕ ግዜ ዝተሓስበሉ መደብ ስራሕ እዩ። ዳርጋ ንዝበዝሓ ኣካላት መንግስትን ሞያውያን ዜጋታትን ዘሳተፈ መደብ ስራሕ እውን እዩ። ኣብ ቅድመ ስራሕ ብዝተፈላለዩ ኣካላት ደቂቕ ምርምራዊ መጽናዕቲ ተኻይዱ። እቲ ስራሕ እውን ብኹሉ ሸነኻቱ ንኣተሓሳስባ መንግስቲ ዘንጸባርቕ እዩ። መትከላዊ ፍልስፍና መንግስቲ ኤርትራ ርእሰ ምኽኣል እዩ። ኣተሓሳስባ ርእሰ ምኽኣል፣ ኣፍራይነትን እቶታውነትን ኣብ ጽላት ሕርሻ ምዕዛዝ ከኣ ዓቢ ቦታ ይሕዝ። ሕብረተሰብ ኤርትራ ኪንዮ ብመግቢ ርእሱ ምኽኣል ንኽሓስብን ክሰርሕን ይቕልስ። ኣብ ምዕቃብ ማይን ሓመድን ኣበርቲዑ ክሰርሕ ይድረኽ። እቲ ኣብ ሩባ ባርካ ክስራሕ ዝተወጠነ ዲጋ ከርከበት እውን ኪንዮ እዚ ዝኸይድ ዕላማ ነበሮ። ብዙሕ ረብሓ ክህልዎ ከም ዝኽእል እውን ብጭቡጥ መጽናዕቲ ተረጋጊጹ። ናብ ስራሕ ኣብ ዝተኣትወሉ እውን ንዕብየቱን ክብደት ስራሕን ዝዳረግ ብዓቕሚ መንግስትን ብዓቕሚ እቲ ኩባንያን ምድላዋት ተገይሩሉ። ቅድሚ ምስኣል ንድፊ ህንጻ ናይቲ ዲጋ ውሁድን ንኹሎም ሞያውያን ኣካላዊ ምብጻሕ ተፈጺሙ። ድሕረ ባይታ እውን ጸኒሕዎ እዩ። ኣብ እዋን ብረታዊ ቃልሲ ኣዝዩ ኣገዳሲ መስመር እዩ ነይሩ። ኣብቲ እዋን ድልድል ናይ ምስራሕ ጽቡቕ ድሌት ናይቲ መሪሕነት ከም ዝነበረ ኣካያዲ ስራሕ ኩባንያ ህንጸትን ልምዓትን ቀይሕ ባሕሪ ኣቶ መብራህቱ ማኤል ይሕብር። እቲ መጽናዕቲ ከርከበትሲ እታ ቤሊ ብሪጅ፣ ናይ ሓጺን ብሪጅ ክትስራሕ ኮላ፣ ሽዑታት ዋላ እውን ሓንቲ ጸባብ ክሳድ እሞ መተሓላልፎ ኣብቲ ናይ ሰውራ ግዜ ዝነበረ መገዲ እውን ብኡ እያ ነይራ። ሕጂ ንዝኾነ ስራሕ ዝፈልጥሲ ኩሉ ግዜ እዩ ዝሕጸያ፣ ትዕገት ምዃና ማለት እዩ። ብድሕሪኡ ባዕሉ ፕረሲደንተ ይመላለሳ ንክትዕጾ ንክትስራሕ እውን ወሲኑ ማለት እዩ። ሕጂ እዚ ንሕና ንመላለሶ ብድሕሪኡ ቅድመ ኩነት መጽናዕቲ ነይሩ ጸኒሑ ማለት እዩ። ንሕና ሕጂ ከመይ ጌርና ንሰርሕ፣ እንታይ ንገብር እዩ እቲ ናህና ግደ ማለት እዩ። ልምዓታዊ ንጥፈታትን ቀረብ ኣገልግሎታትን ብቐጥታ ምስ ማይ እዩ ዝተኣሳሰር። ብህላወ ማይ እውን ይጽሎ። ብዘይ ማይ ስራሕ ክሳለጥ ዝኽእል ዕማም ኣይኮነን። ማይን ህይወትን፣ ማይን ልምዓትን፣ ማይን ዕቤት ቁጠባን፣ ኮታ ማይ ምስ ህላወ እዩ ዝስራዕ። ከምኡ ስለ ዝኾነ፣ ናይ ማይ ስራሕ ልዑል ክብርን ልዑል ወፍርን ይሓትት። ኣባል ቀዳማይ ዙርያ ሃገራዊ ኣገልግሎት ኢንጂነር ሳምሶን ወልዱ ኣብ ኩባንያ ቀይሕ ባሕሪ ሓላፊ ክፍሊ ምህንድስና እዩ። ኢንጂነር ሳምሶን ካብ ዩኒቨርሲቲ ኣስመራ ብዓውዲ ሲቪል ኢንጂነሪንግ ምስ ተመረቐ፣ ኣብ ሚኒስትሪ ህንጻን ጀደክን ሰሪሑ። ካብ 2003 ኣትሒዙ ኸኣ ኣብ ኩባንያ ቀይሕ ባሕሪ ይሰርሕ ኣሎ። ኩባንያ ቀይሕ ባሕሪ ቅድሚ ናብ ህንጻ ማዕከን ማይ ምስጋሩ፣ ሃብታም ተመክሮ ስራሕ ጽርግያ፣ ቢንቶን ድንድልን ከም ዝነበሮ ብምጥቃስ፣ እቲ ኩባንያ ዓበይቲ ድልድላት ኣለቡን ተኾምብያን ድሕሪ ምስራሕ፣ ናብ ዲጋ ከርከበት ከም ዝሰገረ ይጠቅስ። መጀመርያ እዚ ትካል ኣብ ናይ ጽርግያ ስራሓት እዩ ነይሩ። ኣብ ዝዓብያ ባጽዕ ዓሰብ ዝኣመሰሉ፣ ካልእ ናይ ባረንቱ ተሰነይ ዝኣመሰሉ ጽርግያታት ዝሰርሕ ነይሩ። ኣብዚ ናይ ትሕተ ማይ፣ ትሕተ ቅርጺ ናይ ማይ ስራሓት ግን ኣብ መጀመርያ ተመክሮ ናይ ከርከበት እዩ። ኣብ ከርከበት ኣብ 2009 ኣትሒዙ ማለት እዩ። ኣብኡ ኣትሒዙ ናይ መጀመርያ ተመክሮ ማለት እዩ። ምናልባት ዝዓበየ ዲጋ ክሰርሕ በቂዑ ማለት እዩ። እዚ መስል ኣብ ናይ መጀመርያ ተመክሮ ናይቲ ትካል። 2009 ኣባላት ኩባንያ ቀይሕ ባሕሪ ናብ ቦታ ስራሕ ከርከበት ኣምርሑ። ናብ ናይ ፈለማን ዝኸበደን ስራሕ መሰረት ኣቕንዑ። መሰረት ንምርካብ ኣዝዩ ሓያል ስራሕ ሓተቶም። ከቢድ ብድሆታት እውን ሰጊሮም። ነቲ ኣብ መዓሙቕ ዝደቀሰ ከውሒ ንምርካብ ዘይሕለል ጻዕሪ ኣባላት ሓቲቱ። ቢጂ ኣብ ምስላጥ ስራሕ ዓቢ ተራ ነበራ። ቢጂ እቲ ኩባንያ ካብ ዝውንነን ኣድማዕትን ዓበይትን ማሽነሪታት ኳዓቲት እያ። ኣብ ከርከበት ትሕቲ 20 ሜተር ንታሕቲ እዩ ተዃዒቱ። ኣባላት ናይቲ ኩባንያ ድማ ኣብቲ ሸልቁስ ዝዓብለሎ ኩነታት ኣየር ከቢድ ዋጋ ከፊሎም። ዋና ኣካያዲ ኩባንያ ቀይሕ ባሕሪ ኣቶ መብራህቱ ማኤል ነቲ ዕማም ብኸምዚ ይዝክሮ። መጽናዕቲ ብዛዕባ ትሕቲ መሬት እንታይ እዩ ትሕዝቶኣ ተባሂሉ በዚ ናይ ትሕተ ምድሪ ድሪል ቼኪን ወይ ከዓ ሮክ ቼኪን ዝበሃል ነይሮም፣ እዞም ናይ እንዳ ማይ ማለት እዩ። ሕጂ እቲ ቦታ 20 ሜትሮ ሑጻ እዩ ነይሩ። ኣብቲ ሑጻ ሕጂ እታ ድሪል ተፋሒሳ፣ ዳርጋ ኣይበጽሐትን። 10 ሜትር ምስ በጽሐት፣ 6 7 ሜትር ምስ በጽሐት ክትኣቱ ኣይከኣለትን። ኣጋጣሚ ግን ንሕና፣ ኣይ ዋላ ሓንቲ ክፈልጥ ኣይከኣልኩን ገለ ኢልኒ። እምበኣር እስኪ ጽናሕ፣ በታ ቢጂ ጌርና ነቲ ምሕላፍ ዝኸልኦ ኩዒትና፣ ሓደ እቲ ከይዝን ናታ ኣእቲናዮ። ኣብቲ ናታ ከይዝን ከኣ፣ ከይዝን ኣለዋ ንሳ እንዳኳዓተት፣ እንዳተኸላኸለት ዝኳዓተቶ እንዳጸረየት እያ ትኣቱ። እቲ መሰረት ኣብ ተሪር ነገር ከተብጽሖ ኣለካ። ድሕር ሪጂድ ትሰርሖ ተሊኻ ነገር ማለት እዩ። ሕጂ ነዚ ንኸተርክቦ ኣብኡ ንኽትሰርሕ ብተሪር ነገር እንተኾንካ፣ ተሪር ነገር ንኸተርክብ ከኣኒ 24 ሜትሮ ኣቲኻ እንድሕር ዝርከብ ኮይኑ፣ ከመይ ጌርካ ክትረኽቦ ትኽእል ነዚ? ኣብ ሜትሮ ኩዒትካ ከኣኒ ማይ ድወፅእ እንድሕር ኮይኑ፣ ነዚ ሕጂ ከመይ ጌርካ ክትረክቦ ትኽእል? ወይ እታ ስራሕ ክትገድፋ ኣለካ ማለት እዩ፣ ወይ ከኣኒ ከምዚ ዝበልናዮ፣ ኣብዚ ተመሃዘታ ቢጂ ትበሃል መፅያ ንክንድኡ ክተርክብ ትኽእል። ኣብኡ ጥራይ ምርካብ ዘይኮነ ከኣን ክንዲ ምንታይ ነቲ ብላዕሊ ዝፀሮ ድዩ እቲ ዓንድታት ትብሎ ዘለኻ፣ ዝተኸሎ ዘለኻ፣ እቲ ኣሸጋሪ ማለት እዩ። እሞ ኸ ኣብ ዘይትሪኦ ቦታ፣ ኣብ ዘይትሪኦ ብዓይንኻ ኢኻ ስኢልካ ትሰዶ ዘለኻ። ሕጂ እቲ ኣብ ፋውንዴሽን እዩ እቲ ክብደቱ፣ እቲ ቀንዲ ብሙሉእ ዓይንኻ ስለ ዘይትሪኦ ዘለኻ ማለት እዩ። ኣብ መሰረት ከቢድ ማለት እዩ። ኣብ ህንጻ ዲጋ ተሪር መሰረት ካብ ቀንዲ ረቋሒታትን ምስጢር ዓወትን እዩ። ብመሰረት ሓበሬታ ዋና ኣካያዲ ስራሕ ኩባንያ ቀይሕ ባሕሪ፣ ኣብ ዲጋ ከርከበት ተሪር መሰረት ድሕሪ ምርካቡ፣ እቲ ኣይከኣልን እዩ ዝበሃል ዝነበረ ስራሕ ከም ዝከኣል ተረጋጊጹ። ኣብ ትሕቲ ዲጋ ካልእ ዓይኒ ሰብ ዘይርእዮ ዲጋ ተሃኒጹ። ካብ ታሕቲ ናብ ላዕሊ ወጺኡ። እቲ ስራሕ ከቢድ ነበረ። ንኽብደት ናይቲ ስራሕ ዝያዳ ጸዓትን ውህደት ስራሕን ሓተተ። ናይ ልዕሊ መሬት ልዑል ምሕደራ ግዜ ሓተተ። ጉያ ምስ ውሕጅ ክረምቲ ቀጸለ። ነፍሲ ወከፍ ኣባል ድማ ዓጸፋ ክሰርሕ ተገደደ። ኣብ ዲጋ ኸርከበት ዝተፈላለያ ማሽነሪ፣ ቡልዶዘር፣ ኤክስካቫተርን ልዕሊ 25 ዓበይቲ መካይንን ሰበርትን ጣሕንትን እምንን ተሳቲፈን። ኣቶ ግርማይ ገደ ኣብ ኩባንያ ቀይሕ ባሕሪ ሓላፊ ምውፋር እዩ። ነቲ ዝነበረ ጽዑቕን ቅልጡፍን ስራሕ ድማ ብኸምዚ ይዝክሮ። ካብ መበገሲና ካብ ባፅዕ ስለ ዝኾነ፣ ዝኾነ ይኹን ካብ ባፅዕ ንሕና ንብገስ። ካብዚ ማካይን ክውሕዳ ከላ ወይ ማካይን ክበላሸዋ ከላ፣ ኣነ ካብዚ ንባርካ ሰድድ ማለት እዩ። ካብ ባርካ ከምዚ ጋጢምና ከሎ፣ ከምዚ ጋጢሙ ተተኾይኑ ከዓ ናብ ኣይሶድ፣ ካብ ታዕሬንካ ሜስና ድሕን ድሕሪት ንመልሰኒ ምሕናት። ኣነ ሳፕላይ እንዴት ገብረሎም ኣብዚ ይኸይድ እየ ከም መሃል ግና ክልተ ግዜ ገለ ኸይደ ኣለኹ። ግን መብዛሕትኡ ግዜ ኣነ ቀዋሚ ቦታ ኣብዚ ማእከላይ ቦታ ባፅዕና ኢና ናትና። ኣብኡ ሕጂ በዓል ወዲ ቀሺ ኣለዉ፣ ወዲ ቀሺ ዘካይዶ ማለት እዩ። እሱ ኣነ ግን እሱ ብቴሌፎን ይኹን ብካልእ መልእኽቲ ንልእኽ ሰዶ ኣሎ ኣነ ካብዚ። ማሽነሪ ኹና፣ ማካይን ኹና፣ ሎቤዳት ኹና፣ ወይ ቸሜንቶ ኹን ካብዚ ኢና ንሰደሎም ኔርና። ካብዚ እስኻ ባፅዕ ናብኡ ኸይድ ማለት እዩ። ኣነ ባፅዕ ማእከላይ ቦታ ባፅዕ እዩ ነይረ ኣብቲ እዋን እቲ። ስቲል ስጋ ሕጂ ከማን ንጥፈታት፣ ንኣብነት ዋላ ክብገስ ከሎ ሲ ብስፖንዳ እንዳገበርካ እዩ ተበጊሱ። ኣክንዲ ብፓነል፣ እዚ ከም ፓነል ኮይኑ እንዲ፣ እዚ ፓነል ንብሎ ዘለና ከም ስፖንዳ ኮይኑ እዩ ደገልግል። ሕጂ ነቲ ዝነበረ ትሕዝቶ፣ ነቲ ዝነበረ ዓቕሚ ንምትዕጽጻፍ ግን ብስፖንዳ እዩ ተጀሚሩ። ብስፖንዳ ክግበር ከሎ ኸዓ በዚ ዘሎ ኣባል፣ በዚ ዘሎ ክኢላ እዩ ተጀሚሩ እቲ ስራሕ። ስለዚ እቲ ካልእ፣ ናይ ተንዲኖ ንበሎ ናይ ካልእ ክሳይ ምግባር ካብዚ እዩ ዝኸይድ ነይሩ ማለት እዩ። እቲ ብግብሪ ኣብቲ ቦታ ኮይኑ ዝሰርሕ ዝነበረ ሰብ ከዓ ኣክንዲ ብፓነል ብስፖንዳ እንዳተሰነየ ነቲ ቀዳማይ ቅርጺ ናይቲ ዲጋ ኣውፂእዎ ማለት እዩ። ህንጻዊ ስራሕ ዲጋ ኸርከበት ደጋፊ ፓነል ዝነበሮ እዩ። እዚ ብእምኒ ባዕጢ ተዋሂዱ ዝኸይድ ስራሕ ናይ ፓነል ደገፍ ይሓትት። ኩባንያ ቀይሕ ባሕሪ ኣብ ምጽዋዕን ኣለቡን ዝሃነጾ ትካል ከኣ ነቲ ስራሕ ንቕድሚት ክስጉም ደጊፍዎ እዩ። ነቲ ስራሕ ዝተግበርዎ ኤርትራውያን መንእሰያት እዮም። ዓብዱላሂ መሓመድ ኑር ክኢላ ፓንች ፕላንት እዩ። ኣብ 1983 ኣብ ንኡስ ዞባ ገለብ ተወሊዱ፣ ኣብ ኣሕዳሪ ቤት ትምህርቲ ኣስማጥን ደቀ ምሓርን ድሕሪ ምምሃር፣ ካብ ቤት ትምህርቲ ስነ ኪነት ማይ ሓባር ብስነ ፍልጠት ኮምፒውተርን ጽርበት ዕንጸይትን ተመሪቑ። ኣብ 2004 ከኣ ናብ ኩባንያ ገደም ተመዲቡ። ካብቲ እዋን ኣትሒዙ ከኣ ኣብታ ኩባንያ ይሰርሕ ኣሎ። ዲጋ ከርከበት። ሕጂ ኣብዚ እቲ ስራሕ ብጣዕሚ ጉልበት ጻዕሪ ይሓትት እዩ። ቀሊል ኣይኮነን። ክሳብ 8 ሰዓት ዜሮ፣ እቲ ሌቨል 8 ሰዓት ክንብሎ ንኽእል ኢና እምበር፣ ክሳብ 18 ሰዓት ዝሰርሓሉ ግዜ ነይሩ፣ ለይትን መዓልቲ። ምኽንያቱ ነቲ ዋጋ ናይቲ ክስታይ ስለ ዝሓተካ ኣብ ግዜኡ ኣብ ሰዓቱ ክትውድኦ። ምኽንያቱ መብዛሕትኡ ስራሓትናስ ኣብ ሩባታት ስለ ዝኾነ ውሕጅ ከየርክበካ ክራማት፣ ብኩሉ ስራሓት ትሰርሕ፣ ብትግሃት ትሰርሕ፣ ብተዋፋይነት ትሰርሕ፣ ብንሕ ትሰርሕ። ሕጂ ክሳብ 18 ሰዓት ልዕሊ ከማን ዝሰርሓሉ ግዜ ኣሎ። ከምዚ ዝበልካዮ እዩ። ብጣዕሚ ኣብቲ ሽዑ ምስቲ ሩባ፣ ዓብዪ ሩባ ስለ ዝመጽእ ዘሎ ብዳይቨርጅን ወይ ከዓ ብኮቨር ዳም ክትሰርሖ ስለ ዘይትኽእል እንኮ ጥራይ ንዓኣ ተቐዳዲምካ ምጻእ ስለ ዝኾነ፣ እቲ ኮቨር ዳም ዝበሃል ፍርቁ ናብ ካልእ ኣላጊሽካ ውሕጅ ብኻልእ ክተላግሶ ጸኒሕካ እቲ ቀንዲ ምስራሕ ማለት እዩ። እዚ ግን ከምኡ ዘይኮነ፣ ልክዕ ንዓኣ ብምልእታ ቅድሚ እዛ ውሕጅ ምስራሕ ክትውዳእ ኣለዋ። ወይ እቲ ውሕጅ ዝተመፅኡ ገዳፊ ስለ ዘይኮነ፣ ዓብዪ ሩባ ስለ ዝኾነ እቲ ሩባ ባርካ፣ እቲ ብርትዐ ሕጂ ቀንዲ ናቱ ለይትን መዓልትን እቲ ግዜ ሰዓታት ደናውሖ ማለት እዩ። ብደይ ዕርፍቲ ሙሉእ መዓልቲ ሓንቲ በርጌድ ምልእቲ ካብ ሰዓት 6 ጀሚራ ስጋብ ፋዱስ ናይ ለይቲ ተኣስር ተንዲኖ። ልክዕ እታ ሓንቲ በርጌድ መፅያ ከዓኒ ካብ ፋዱስ ናይ ንግሆ ናይ ለይቲ ክሳብ ንግሆ ሰዓት 6 ትሓድር ማለት እዩ። ከይ ብደይ ዕርፍቲ ማለት እዩ። ብኸምዚ እንዳተባሃለ ስታ ለይትስ ዋላ ሓንቲ ናይ ድቃስ ነገርስ የብላን። ጥራይ እንታይ ኢኻ ትገብር? እቶም ሰብ ሽፍቲ ትገብሮም፣ እቶም ናይ ጉልበት ሰባት ኢኻ ሽፍቲ ትቀያይሮም እምበር እቲ ስራሕ ሙሉእ ለይቲ ሙሉእ መዓልቲ ማለት እዩ ዝውዕል ማለት እዩ። ውህደት ሓደ ካብ ዓበይቲ ክብርታት ስራሕ እዩ። ዝተፈላለየ ክእለትን ሞያን ንሓደ ዕላማ ብምሉእ ሓይልን ብዝተወደበ መንገድን ክሰርሕ ይኽእል። ኣድማዒ ስራሕ ካብ ልዑል ምውህሃድ ስራሕ እዩ ዝፍጠር። ስኒት ካብቲ ዝነኣሰ ዋህዮ እዩ ዝብገስ። ተጋዳላይ ተኽለ ተስፋጽዮን ኣብ ክፍሊ መፍረ ኩባንያ ህንጻ ቀይሕ ባሕሪ ሓላፊ ኣሃዱ ፍርያለ እዩ። ነቲ ሞያ ቅድሚ 1990 ናብ ሜዳ ምስላፉ እዩ ጀሚርዎ። ምጥያሱ ኸኣ ምስ ኩባንያ ህንጻ ኣዱሊስ ሰሪሑ። ኣብ ወራር ወያነ ከቲቱ ድሕሪ ምቅላስ ኣብ 2001 ናብ ኩባንያ ህንጻ ገደም ተሳሒቡ ይሰርሕ ኣሎ። እቲ ኩባንያ ብሓፈሻ ኣብ ዝተፈላለየ ስራሕ ዝደለቦ ተመክሮ ዓቢ እኳ እንተኾነ፣ ናይ ህንጸት ዲጋ ከርከበት ፍሉይ ምንባሩ ይጠቅስ። እወ፣ መጀመርታ ክስራሕ ከሎ፣ ሕጂ ብሰዓታት ሕጹጽ ተኾይኑ፣ 2 ሰዓት ወሲኽና፣ ሕጂ ኩሉ ሳዕ 2 ሰዓት ብላዕሊ፣ ዋላ ሕጂ 2 ሰዓት ብላዕሊ ኩሉ ሳዕ ኢና ንሰርሕ። 10 ሰዓት ኢና። ሰዓት 6 ኣቲና፣ ፋዱስ ወጺና፣ ሰዓት 3 ኣቲና፣ ሰዓት 7 ምሸት ኢና ንፍደስ። ሕጂ ካብቲ 8 ሰዓት ኩሉ ሳዕ 2 ሰዓት ኣሎ። ኣብ ዝብርትዓሉ ስራሕ ግን 3 ሰዓት፣ 4 ሰዓት ዝውሰኸሉ ኣሎ። ከማ ጥራይ ቀጺልና ንሰርሓሉ ግዜ ኣሎ። ሰራዊት ልምዓት ዝኾኑ ኣባላት ሓይልታት ምክልኻል ኤርትራ ኣብ ህንጸት ዲጋ ከርከበት ዓቢ ተራ እዩ ነይርዎም። 250 ዓቕሚ ሰብ ዘሳተፈ ኩባንያ ቀይሕ ባሕሪ ለይትን መዓልትን ኣብ ምስራሕ ዝተጻወትዎ ግደ ብቐሊል ዝግለጽ ኣይኮነን። ፍጥነት፣ ተወፋይነት፣ ብዓቢኡ ድማ ምስ ሞያውያን ዝነበሮም ስኒት ኣዝዩ ልዑል ምንባሩ ተጋዳላይ ክፍለ ዮሃንስ ይገልጽ። እዛ ቢጂ ኩሉ እያ፣ ኩሉ እያ፣ መንደቕ ትነድቕ፣ የዕኑድ ትተክል፣ ኩሉ እያ ክትሪኣ እንድሕር ኮንካ፣ ከምአን ኣብዚ ሕጂ ንህንጸት ጥዑይ ባይታ ዝጥጣሕ ከምኣተን ብውሕድ ዝኾነ ሰብ ክዓጥቀን፣ ካብተን ትካላት እውን ዝኾነ ዓጢቐን ከምአን ክኸዳ መሳርሒ፣ ሓደ መሳርሒ ማለት እዩ። ስለዚ ኣብ ሓደ እንታይ ሽም ዘይኮነስ ነፍሲ ወከፍ ክሰርሕ ይኽእል እዩ ዝበሃል ተገምጊሙ ክዓጥቃ ዓብዪ ምትብባዕ እዩ። ተዋሃበ ስራሕ ከዓኒ ክፍጸም ከም ዝኽእል ከዓኒ ትተኣማመን ኢኻ ማለት እዩ። 2015 ኩባንያ ቀይሕ ባሕሪ ካብ ከርከበት ናብ ጋሕቴላይ ኣቕኒዓ። ስፍሓትን ዕቤትን ጋሕቴላይ እውን ልዑል ዓቕሚ ሰብ ስለ ዝሓትት፣ እቲ ዝተረፈ ክፋል ስራሕ ከርከበት ኣሓት ኩባንያታት ክሕዝኦ ተወሲኑ። ቅድም እውን ኣብ ምስፋሕን ምምዕባልን ዲጋ ከርከበት፣ ኣብ ምድልዳል መሬትን ምድላው መሬት ሕርሻን ዝተፈላለያ ኩባንያታት ተሳቲፈን እየን። ኣብ ወርሒ መስከረም 2015 ኩባንያ ቀይሕ ባሕሪ ናይ ልምዓት ዞባ ምብራቕ ኣቕኒዑ። እንትንኡ፣ እቲ መጽናዕቲ ተወዲኡ ጸኒሑ፣ ንሕና ተኺልና ናብቲ ስራሕ ኢና ኣቲና ማለት እዩ። እዚ ስራሕ እዚ ክንጅምር ከለና ካብ ከርከበት ጋሕተላይ ምስ ኣገዳስነቱ ናይዚ ሕጂ ንሰርሖ ዘለና ተራእዩ፣ እቲ ናይ ጋሕተላይ፣ እቲ ናይ ከርከበት ብኻልኦት ክትሓዝ፣ ንሕና ከኣ ኣብዚ ሓድሽ ክንጅምር ተገይሩ ማለት እዩ። ኣብዚ ልክዕ ጀመርናሉ ኣብ ወርሒ 9 2015 እዩ፣ ኣብ መወዳእታ እዩ ወርሒ 9። እቲ መጽናዕቲ ዳርጋ ቁሩብ ኢና ንሕና ወሲኽናሉ እምበር፣ እቲ መጽናዕቲ ተወዲኡ ጸኒሕና። ኣብቲ መጽናዕቲ ብዙሕ ዝልወጥ ነገር ኣይነበረን፣ ግን ኣብ መሬት ግን ገለ ምቅያራት ተገይሩ ናብ ትግባረ ኣትዩ ማለት እዩ። ዝመስል ኣበጋግስኡ ካብ መጀመርያ ማለት እዩ። መበገሲኡ ኣብቲ ከባቢ ዝሃርም ማይ እንድዩ፣ እዚ ግን እኹል ኣይኮነን። ነቲ ንሰርሖ ዲጋ እኹል ቀረብ ማይ ክህቦ ይክእል እዩ። እዚ ናይ ማይ ኣድከሞ መንጉስ ማለት እዩ። እዚ ተኣልዩ፣ ገለ ክፋሉ ተኣልዩ ናብኡ ከም ዝኣቱ ኣብቲ ድሒሩ ዝስራሕ ስራሓት ኣሎ፣ ኣብኡ ዝጠቓለል እዩ ማለት እዩ። እቲ ቀንዲ እቲ ሶርስ ናቱ ናይቲ ዲጋ ግን እዚ ማይ ኣድከሞም እዩ። ገለ ክፋሉ ኣሎ ካብቲ ከባቢ ዝመጽእ፣ እቲ ቀንዲ ግን እቲ ናይ ማይ ኣድከሞም እዩ ናብኡ ክኣቱ ማለት እዩ። እዚ ኸኣ ግቡእ መእለዪ ውሕጅ ተገይሩሉ ናብዚ ንሕና ሰሪሕናዮ ዘለና ዲጋ ናብኡ ትኣቱ ማለት እዩ። ጂኦሜትራ ዳንኤል መብራህቱ መራሕ ስራሕ ፕሮጀክት ዲጋ ጋሕቴላ እዩ። ኣብ ቤት ትምህርቲ ስነ ኪነት ብስነ ንድፊ ተማሂሩ፣ ናይ ካርታን ሓበሬታን ትምህርትን ግብራውን ስራሕ ዝደለበ እዩ። 2004 ኣብ ኩባንያ ቀይሕ ባሕሪ ስራሕ ጀሚሩ። ኣብ ዝሓለፈ 21 ዓመታት ኣብ ዓበይቲ ስርሓት ኩባንያ ቀይሕ ባሕሪ ብዝተፈላለየ ምቅሊት ስራሕ ክዋሳእ ጸኒሑ። ካብ መስርሕ ህንጸት ጽርግያ ሰሜናዊ ቀይሕ ባሕሪ፣ ማለት ካብ ወኪ ክሳብ መትከል ኣቤት ኣትሒዙ፣ ኣብ ኩሎም በቲ ኩባንያ ዝተዓሙ ስራሓት ተሳቲፉ። ኣብዚ እዋን እዚ መራሕ ስራሕ ፕሮጀክት ዲጋ ጋሕቴላ እዩ። ንኣጀማምራ ናይቲ ስራሕን ኣወዳድባን ዝምልከት ብኸምዚ ይዝክሮ። ሕጂ እቲ ከም ኩባንያ መጠን እቲ ሓላፍነትና ናይ ምህናጽ ሓላፍነት እዩ ነይርና ኣብቲ ግዜ እቲ። ምስ መጻና እቲ ሳይት ምስ ረኣናዮ፣ እተን ዝተዋህባና ወይ ከዓ እታ ቀዳመይቲ ፕሮጀክት ከም ኣብነት እንድሕር ወሲድናያ፣ እታ ቀንዲ ዲጋ ንብላ ወይ ከዓ ሜን ዳም ንብላ ከም ኣብነት እንድሕር ወሲድናያ፣ እታ ተጸኒዓ ተወዲኣ ተዋሂባትና ዝነበረት ኣክሲስ ን31 ሜትሮ ደይባ 20 ሚልዮን ሜትር ኪዩብ ማይ ንኽትሕዝ እዩ እቲ ቀዳማይ መጽናዕቲ ተገይሩ፣ ዋላ እቲ ንድፊ እውን ተዳልዩ ዝተዋህበና። ንሕና እውን በቲ ንድፊ መሰረት ንኣስታት 3 ወርሒ ዝኸውን ናይ መሰረት ኩዕታ ኣካይድና ማለት እዩ። ጎኒ ጎኒ እዚ ኩዕታ ግን እቲ ትካል ኣይቀሰነን። ብ31 ሜትሮ ዝኣክል ወፂኻስ 20 ሚልዮን ሜትር ኪዩብ ማይ ጥራይ ክትሕዝ፣ ክንውስኸሉ እንተደለናኸ ተባሂሉ ምስ ተሓስበ፣ እቲ ተመሪሕና ዝነበረ መሬት ካብቲ 31 ሜትሮ ንላዕሊ ዘውፅእ ኣይነበረን። ግን ናብ ምብራቕ ገፅካ እንተ ደኣ ጠዊኻዮ እቲ ኣክሲስ ግን ክሳዕ 42 ሜትሮ ንላዕሊ ወፂኡ፣ እቲ ማይ ከዓ ብዕፅፍታት ክሳዕ ካብ 46 ክሳዕ 50 ሚልዮን ሜትር ኪዩብ ማይ ክሕዝ ናብ ዝኽእለሉ ደረጃ ክበፅሕ ይኽእል እዩ ዝብል እማመ ብዋና ኣካያዲ ስራሕ ይቐርብ ማለት እዩ። በቲ ኢልካ በቲ ኩባንያ፣ እቲ ክሰርሕ ኢሉ ኮፍ ዝበለ ኩባንያ ነዚ ሓድሽ ኣክሲስ ክግበር እንድሕር ተኻኢሉ፣ እቲ ማይ ብዕፅፍታት ክዓቢ ከም ዝኽእል፣ እቲ ሄይት እውን ክውስኽ ከም ዝኽእል ፕሮፖዛል ወይ ከዓ እቲ ሓፈሻዊ ንድፊ ናይ ሳይት ወይ ከዓ ናይ ኣብቲ ቦታ ዘሎ ንድፊ ሪፖርት ምስ ተገብረ፣ ብቐጥታ እዩ ተቐባልነት ረኺቡ። ምክንያቱ ተደኩናሉ ዝነበርና ቦታ ዋላ ሽሕ ግዜ ይደኸሞ ይጸናዕ ሲ፣ ነቲ ንብሎ ዘለና ድኻም ደኺምካ ትሕዞ ማይ ኣዝዩ ውሑድ ብምንባሩ ቀጥታ ተቐባልነት ተረኺቡ። እቲ ናይ 3 ወርሒ ስራሕ ተደምሲሱ ሓድሽ ኣብ ወርሒ 9 ናይ 2015 ኣብዚ ሕጂ ቆይማቶ ዘላ ቦታ ናይ መሰረት ኩዕታ ጀሚርና ማለት እዩ። ካብ ምብራቕ ንምዕራብ 192 ቁመት ኣለዋ። ኣብቲ ሽዑ መጀመርያ ክንሕዛ ዝነበረ ፍሎር ማለት እዩ። ሰንጣቒታ ኸዓ ክሳብ 22 ወይ ርጉድ ንብሎ ኸዓ ውሽጢ ጥራይ 22 ሜትሮ ማለት እዩ። ስለዚ ኩዕታ ተጀሚሩ። ኩዕታ ክንብል ከለና ናይ ማሽን ስራሕ እዩ። ምስኡ ከዓ ናይ ሞያ ስራሕ ከይዲ፣ ናይ ቅየሳ ስራሕ ኣሎ። ብሓፈሻ ግን ጽዑቕ እዩ ነይሩ። ሓደ ኣስታት 200 ሜትሮ ወይ ርጉዱ ብ22 ውሽጢ ሰንጣቒቱ ማለት እየ ክንሪኦ ከለና፣ ምስ ዕምቆት ዘጋጠመና ወይ ስራሕ ዘጋጠመና ንታሕቲ እንዳኣተና እንዳኸድና ከለና ከቢድ ነይሩ ይብል ኣነ ብመገደይ። ክብደት ነይርዎ። ክብደት ዝነበሮ ምኽንያታት ገልጾ እየ። ነቲ ሽዑ ዝነበረኒ ትዕዝብቲ ማለት እዩ። እቲ ዝተሓተ ወይ ዝቐረበ ንብሎ፣ እቲ ዝቐረበ ንብሎ ኣብ 7 ሜትሮ ከባቢ ረኺብና እቲ ዝድለ ከውሒ። እቲ ዝነውሐ ከዓ ክሳብ 18 ሜትሮ ኣቢልና ኣቲና ማለት እዩ። ስለዚ ካብ 7፣ 8፣ 9፣ 10 እንዳበልና ክሳብ 18 ጥልቀት ዘለዎ ጉድጓድ ተዃዒቱ። እዚ ጉድጓድ ክብለካ ከለኹ ኣስታት 200 ንውሓት፣ 22 ከዓ ብውሽጢ ሰንጣቒቱ ብምሉኡ ተዃዒቱ እዩ ወፂኡ። ኣብ ተመኩሮና ፍልይ ዝበለ ኣሰ ማለት እታ ዲጋ ትድኮነላ ቦታ ብምሉእ ተቖሪፃ ትወፅእ ማለት እዩ። ወርሒ 10ስ ኩዕታና ጀሚርና ማለት እዩ። ኩዕታ ጀሚርና ክንሰርሕ ጀሚርና ማለት እዩ። እዚ እውን ከምኡ። እዚ ሕጂ እቲ ፋውንዴሽን ዝበሃል እውን እዚ እውን ሪጅድ ስለ ዝኾነ ልክዕ ከምቲ ናይ ከርከበት እዩ። ሕጂ እንታይ እዩ ዝፈላልዮ ጥራይ እዚ ከርከበት ሜትሮ ኩዒትካ ማይ ወፅእ ስለ ዝነበረ ብብጂ ክትሰርሖ ነይሩ ማለት እዩ። እቲ ክትኩዕቶስ ኣይትኽእልን ነርካ። ኣብዚ ግን 10 ሜትሮ ኩዒትና ማይ ኣይነበረን። ንቑፅ እዩ ማለት እዩ እቲ መሬት። ሕጂ ብማሽን ብመኪና ኩዒትና ነቲ ሓመድ ኣውፂናዮ ማለት እዩ። ክቡራት ተኸታተልቲ፣ ኣብ ዝቕጽል መደብና ቀንድን ሳድልን ዓጻውን ዲጋ ስፍሓት፣ ዕምቆት፣ ዓይነት ኣሰራርሓ፣ ፍሉይ ዲጋ ጋሕቴላይን ብሓፈሻ ኣብ ስራሕ ዝተዋስአ ዓቕሚ ሰብን ኣብ ስራሕ ዝነበረ ከቢድ ብድሆን ድማ ብፍላይ ከነቕርቦ ኢና።